ከመይ ቀኒኺ ዲያሪየይ? እሞ ሎሚ ድማ ተመሊሰኪ ኣለኹ። ምናልባት ብዙሕ ዕላል ክህልወና ስለ ዝኽእል ሎሚ ጽን ኢልኪ ክትሰምዕኒ ኢኺ። ትማሊ ኣብ ኣእምሮይ ንዘለኣለም ኣኽቢረ ዝሕዛ መዓልቲ ኮይና ተሰኒዳ ሓሊፋ ኣላ። ኣብዛ ንነብረላ ዘለና ዓለም ዋንነት ናይ ፈጣሪ ዝኾኑ በዓል ጸሓይ፣ ቁሪ፣ ዛሕሊ፣ ኮኾብ፣ ወርሒ፣ ኩሎም ምሉእ ጸጋታት ናይዛ ምድሪ በቃ ደው ኢሎም ንናተይ ዋንነት ፍቓደኛታት ዝኾኑ ክመስሉ ምሉእ ሓጎስ ዝወነነት ፍልይቲ ምሸት ንዓይ ንበይነይ ኣጋቢዞምኒ ኣለዉ። ከምዚ ናተይ ዝረኸብክዎ ፍሉይ ፍጻሜ ኣብዛ ዓለም ምናልባት ዶኾን ኣብቲ ሳሕቲ ዝረአ ብውሑዳት ሰባት እውን ዝድፈር ይመስለኒ። ኣብ ጽሩይ ሓጎስን ደስታን ዝመቅል ናይ በይነይ ምሸት ዝበልክዋ ምሸት እየ ኣምስየ። እዛ ምሸት እዚኣ እንታይ እያ ትመስል ነይራ ዲያሪየይ? ከዕልለኪ እየ። ሕዚ ንበሊ። እታ መዓልቲ ከም ካልእ መዓልቲ እያ ጀሚራ። ከምቲ ልሙድ ወጊሓ፣ ሙሉእ መዓልቲ ውዒላ። ንምሸት ግን ብትጽቢት ዝተመልአ ፍሉይ መደባት እዩ ነይርኒ። ምስታ ኣብ ቀረባ እዋን ናብ ህይወተይ መጺኣ ነዊሕ እዋን ዘይተሰማዓኒ ናይ ሓጎስን ፍናንን ስምዒት ክትነቕለኒ ጀሚራ ዝበልኩኺ ማዕቐነይ ዝኾነት ሄዋን እየ ኣምስየ። ሕጂ ቁሩብ ተይዶ ሒዝክኒ? ብጣዕሚ ጽቡቕ። ጸሓይ ክትዓርብ ምስ ጀመረት፣ ናብቲ እንራኸበሉ ቦታ መንገደይ ኣቕናዕኹ። እቲ ኣየር ዝሑልን ንጹርን ኮይኑ፣ መብጽዓ ጽብቕቲ ለይቲ ከተግብር ክመስል ፍሉይ ግርማ ተሰኪሙ ነበረ። ኣብኡ ምስ በጻሕኩ ድማ፣ እቲኣ ማዕቀነይ ከም ቀደማ ወቂባ ማዕሪጋ፣ ኣሎ ዝበሃል ክዳውንቲ ኣወሃሂዳ፣ ምስ ቀይሕን ድሙቕን ከናፍራ ፍሽኽታኣ፣ ምስ ጥዑም ጨናኣ ብርሃናዊት ጸጋ ፈጣሪ ትመስል ኣብኡ ጸኒሓትኒ። ንሳ'ያ እታ ማዕቀነይ ዝኾነት ውህብቶ ፈጣሪየይ፣ ናይ በይነይ ኣፍቃሪት። ፍሽኽታኣ ነቲ ድቕድቕ ጸልማት ኣብርህ ኣቢሉ ካልእ ምስሊ ክህቦ ተረዲኡኒ። ልበይ ድማ ንዓኣን ግርማኣን ምስ ረኣየት ህርመታ ብፍሉይ ናህሪ ክውስኽ ተረድኣኒ። ዕራርቦ ብምትሕቑቓፍ ዝጀመረ ጸወታና ምቁር ዕላልና ከይተፈለጠና እዋን ይመሲ ነበረ። እቲ ምቁር እናዕለልናን እናሰሓቕናን ዛንታታትናን ሕልምታትናን እናተነጋገርና ኢና ንኹሉ ግዜ ኣሕሊፍናዮ። ግዜ ደው ዝበለ እሞ ዓለም ድማ ካልእ ምስሊ ትስከም ዝነበረት ኮይኑ ተሰሚዑኒ። ኣብዛ ዓለም ድማ ክልቴና ጥራይ ዝተረፍና ክነምስል ብርሃናን ግርማኣን ግዲ ወሲድናላ ነብሳ ትሃስስ ዝነበረት ዓለም ተማርርን ኩሉ ኣሕዲግኩምኒ ትብል ዘላን መሰለት። ኣብቲ መናፈሻ ተጓዒዝና ናብ ጎደናታት ናይ ከተማና ምስ ወጻና፣ እቲ ልስሉስ ብርሃን ናይ ጎደና መብራህቲ ፍሉይ ፍቕራዊ ሃዋህው ይፈጥር ነበረ። ምስኣ ዝነበረኒ ነፍሲ ወከፍ ህሞት ኣብ ሕልሚ ንነብር ከም ዘለና ኮይኑ እዩ ዝስምዓኒ ዝነበረ። እቲ ብርሃን ናይ ጎደና ዝሃባ ሃሳስ ብርሃን ምስቲ መሳጢ ሕብራ ተሓዊሱ ንውሽጠይ ዝህቦ ደስታ ክገልጾ ምናልባት እዚ ዝመልኮ ዘለኹ ቃላት ኣይኣኽለንን ይኸውን። ለይቲ እናጸልመተ ምስ ከደ፣ ካብተን ንቑሓት ኣዒንቲ ነበርቲ ዓለም ዝኾኑ ርጉማት ደቂ ሰባት ርሒቕና፣ ነብስና ኣብ ጽምው ዝበለ ቦታ ኣቐሚጥናያ። ካብ ብርሃን ጎደና ጸልማት ጎደና መሪጽና፣ ተሓቋቒፍና ክንጓዓዝ ጸኒሕና። ኣብ ጸልማት መናድቕ ምስ ተጸጋዕና፣ ኣብ ላዕሊ ዝነበሩ ከዋኽብቲ ከንጸባርቑ ጀመሩ። ወርሒ ድማ ልኡም ብርሃና ኣንቢራትልና። ኣብታ ህሞት እቲኣ ድማ ክቋጻጸሮ ዘይክእል ውሕጅ ዝመስል ስምዒት ንኣካላተይ ዝወረሮ። ኣዝዩ ዓሚቑን ጥዑምን ትንፋሰይ ብኣፈይን በፍንጫይን እንዳወጸ፣ ውሽጠይ ብረስኒ ተባሪዑ ከም ዘሎ ከበስር ንገጸይ ረሃጽ መልኦ። ንሳ እውን ከናፍረይ ክትምገብ ናብ ጥቓ ኣፈይን ኣፍንጫይን ምስ ቀረበት፣ ከም ናተይ ስምዒት ከም ዘለዋ ክተበስር ዝተፈእቶ ውዑይ ትንፋሳ ንገጸይ ለብለቦ። ፍሉይ ረስኒ እውን ክስምዓኒ ገበረትኒ። እዚ ድማ ኣብ ሓደ ስምዒት ከም ዘለና ዝረኸብክዎ ብስራት እዩ ዝነበረ። ናብኣ ተጸጊዐ ከናፍርና ስርሖም ክጅምሩ ትእዛዝ ኣሕለፍኩ። ብመጀመርታ ድማ ኣነ እየ ዝተጸጋዕኩ። ብዛዕባ ናፍቖትን ብዛዕባ ድሌትን ዝገልጾ ቃላተይ ምሉእ ብምሉእ ሕጂ ክዝክሮ ዘይክእል ምትእስሳር እውን ዝሰኣንኩሉ ብዙሕ ቃላት እዮም ክውሕዙ ዝጀመሩ። ነዚ ከም ዛራ ማይ ዝፈሳ ዝነበረ ጥዑም ቃላተይ ምጽዋር ግዲ ስኢና፣ ንሳ ባዕላ ነታ ተሪፋ ዝነበረት ንእሽቶ ርሕቀት ሸፊና ናብ ከናፍረይ ባዕላ ተጸጊዓ ሃሳስ ስዕመታ ጀመረት። ንሕድሕድና ተቐራሪብና ተተሓሒዝና። ኣብ ሕቑፈይ ስምዒት ናታ ጥራይ ተሪፉ። በቃ ኣብዚ ኣነን ንሳን በይንና ከም ዘለና ኮይነ ግቡኦይ ተዋጽኤ። ጸኒሓ ንከናፍረይ ግድፍ ኣቢላ በቶም ብስምዒት ዝሃጥሙ ዝነበሩ ኣዒንታ ጌራ ንገጸይ ክትርእየኒ እንከላ ትንፋሰይ ትቁጽጽር ኣቢለ በቲ ልኡምን ሃሳስን ናይ ወርሒ ብርሃን ይሪኣ ነበርኩ። የማናይ ኢደይ ናብ ጸጋማይ ጎድኒ እዝና ልእኽ ኣቢለ ድማ ነቲ ናታ ዋንነት ዝኾነ ሕዋስ ዘይነበሮ ጨጉሪ ርእሳ ቀስ ገይረ ጥርንፍ ኣቢለ ብኽሳዳ ሓዝክዋ። እንታይ ኮይና ኣይፈልጥን፣ የዕንታ ተኺላ ጥራይ ትርእየኒ ነይራ። ናባይ ቅርብ ኢላ ድማ ብሕቖይ ሒዛ ቃዕሪራ ባዕልኻ ሰዓመኒ ዝመስል ምልክት ኣብ ገጻ ኣቐመጠትለይ። እቲ ስዒቡ ዝመጸ ድማ ዋላ ንጥዕናይ እውን ጽቡቕ ዝነበረ ናይ ቆርበትና ምድህሳስን ጥዑም ህሞትን እዩ ነይሩ። ንኣስታት 15 ደቓይቕ ድማ ካብቲ ኣካላዊ ዳህሳስ ዘለዎ ኣዝዩ ርሑቕ ስምዒት ዝውንን ጥዑም ህይወት ተቋዲስና። ዝነበርናዮ ቦታ ከም ዝበልኩኺ ናይ በይንና ዓለም ስለ ዝነበርና ኢና መስለኒ፣ እዛ ንነብረላ ዘለና ዓለም እውን ካብ ፍጡራታ ዝተረፍናላ ንሕና ጥራይ ምዃንና ስለ ተበስረና ዝነበረት፣ ኣብ ንሕድሕድና ፍጹም ሕፍረት ተሰዊሩ፣ ንጎደና ብቀይሕ ሕብሪ ናይ ኣካላትና በቲ ከደራይ ቆርበት ናተይ ሓዊስና ካልእ ርእይዎ ዘይፈልጥ ፍሉይ ትርኢት ቀረብናሉ። እቲ ጎደና እውን ብናትና ግርማ ዝተገረመ ክመስል ፍሽኽትኡ ንኽልቴና ጥራይ ኣርኣየና። ብድሕሪ እዚ ክልቴና ተሓቋቒፍና ኣብቲ ጎደና ንነዊሕ ግዜ ጸኒሕና። ብዛዕባ እቲ ዘምሰናዮ ጥዑም ስምዒት እናተገላለጽና፣ ካልእ ግዜ እውን ከምዚ ዓይነት ህሞታት ክንደጋግም ቃል ተኣታቲና። ንጽባቐይን ንጽባቐኣን ዝገልጹ ቃላት ካብ ኣፍና ዋሕዞም እናቐጸለ ጽቡቕ ምሸት ኣምሲና። ዲያሪየይ፣ ኣብዚ ኮፍ ኢለ ነዚ ክጽሕፍ ከለኹ፣ በቲ ዝኽሪ ብሓጎስ ፍሽኽ ይብል ኣለኹ። ነቲ ትማሊ ኣብ ህይወተይ ዝተፈጸመ ፍሉይ ፍጻሜታትን ህሞትን ገልጸልኪ ነግረክን ምህላወይ ደስታይ ክትርእዮ ዓቕሚ እንተዝህልወኪ፣ ሃየ እንደሞ ደኣ ኣብ ገጸይ ዘሎ ፍሽኽታ ሕጂ ኣንብብዮ። ዲያሪየይ፣ ከምቲ ኩሉ ግዜ ዝብለኪ፣ ህይወት መቐረታ ኣብ ዕግበትና እዩ። ንሓጺር ግዜ ንነብር ክሳብ ዝሃለና፣ ኣብ ህይወትና ዝፍጠሩ ህሞታት ብፍሉይ ክነስተማቕሮምን ክነኽብሮምን እዩ ዘለና። እዚ ትማሊ ምሸት ዝነበርክዎ ድማ ናይዚ ኣብነት እዩ። ኩሉ ግዜ ንስኺ ምሳይ ኣብ ዘለኽሉ ድማ ሓጎስን ፍሉይ ተዘክሮታተይን ከዘንትወልኪ እዩ ደስ ዝብለኒ። ነቶም ኣብ ህይወተይ ዝፍጸሙ ግናያትን ክገልጾም ዘይደልን ታሪኸይ ክነግረኪ ከለኹ፣ ማዕረ ክንደይ ሞራለይን ህይወተይን ሃደሽደሽ ከም ዝብል ንስኺ ምስክረይ። ሎሚ ግን ብሓጎስ ዝተመልአ ሓጺር ናይ ትማሊ ምሸት ዝኽርታተይ ኣብዚ ክውድእ እየ። ሕጂ ናብዚ ብቅድመይ ዘሎ መሐንበሲ ዘሊለ ድርግም ክብል እየ። ባይ ዲያሪየይ። ኣብ ልዕለይ ደሪባ እናተጸበኹ ከማዕድው ምምላሳ መወዳእታ ኮይኑ ነብሳ ጨሪሻ። ሒዝኩም ኣምጽኡለይ ካብ ዘላቶ ቦታ።